ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ብዛዕባ እቲ ሎሚ ዝተኻየደ ዋዕላ ሃገራት ኣፍሪቃን ስዑድ ዓረብን ዝምልከት ዘሎ ዜናታት፣ ንግስነት ስዑድ ዓረብ 25 ቢልዮን ዶላር ኣብ ኣፍሪቃ ከተውፍር ምዃና ምግላጻ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብቲ ዋዕላ ዝሃቦ መግለጽን ምስ ወራሲ ዓራት ስዑድ ዓረብ መሓመድ ቢን ሰልማን ምርኻቡን ካልእ ምስቲ ዋዕላ ብዝተሓዝ ዘሎ ዜናታትን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ፈላሚ ዋዕላ መራሕቲ ሃገራት ኣፍሪቃን ስዑድ ዓረብን ሎሚ ዓርቢ ኣብ ርእሰ ከተማ ሪያድ ተኸፊቱ። ኣብ መኽፈቲ ናይቲ ኣኼባ መደረ ዘስምዐ ወራሲ ዘውድን ቀዳማይ ሚኒስተርን ንግስነት ስዑድ ዓረብ ልኡል መሓመድ ቢን ሰልማን ኣብ ዘስምዖ መደረ፣ ሃገሩ ምስ ኣፍሪቃ ዘለዋ ምትእስሳር ንምሕያሉ ኤምባሲታታ ካብ 40 ንላዕሊ ክብ ክተብሎ ምዃና ኣፍሊጡ። ጸጥታን ምርግጋእን ኣህጉር ኣፍሪቃ ከም ዘገድሶም ዝገለጸ ልኡል መሓመድ ቢን ሰልማን፣ ኣብ መንጎ ክልቲኦም ተቐናቐንቲ ወገናት ኲናት ሱዳን ዝርርብ ዳግማይ ምጅማሩ ከም ዘሐጎሶ ገሊጹ ኣሎ። እዚ ቋንቋ ልዝብ እዚ መሰረት ምዕቃብ ሓድነት ሱዳንን ጸጥታ ህዝባን ንብረታን ክኸውን ተስፋ እገብር ኢሉ። ኣቦ ወንበር ልኡላዊ መሰጋገሪ ቤት ምኽሪ ሱዳን ሌተናንት ጀነራል ዓብዱልፈታሕ ኣልቡርሃን ኣብቲ ዋዕላ ይሳተፍ ኣሎ። ሕብረት ኣፍሪቃ ኣባል ናይቲ ቆጠባ ዓለም ንምርግጋእ ዝቖመ ምትእኽኻብ ሃገራት ጉጅለ 20 ክትከውን ከም እትድግፍ እውን ስዑድ ዓረብ ገሊጻ። እታ ብነዳዲ ሃብታም ዝኾነት ንግስነት ዛጊት ልዕሊ 45 ሚልዮን ዶላር ልምዓታውን ሰብኣውን ደገፍ ንኹለን 54 ሃገራት ኣፍሪቃ ከም ዝገበረት እቲ ልኡኽ ጠቒሱ። ብወገና ምስ ሃገራት ኣፍሪቃ ምትሕብባርን ሽርክነትን ንምዕባልን ንዓውድታት ንግድን ውህደትን ንምስፋሕ ቅሩባት ኢና። ክሳብ 2030 ኣብ ዝተፈላለየ ጽላታት ልዕሊ 25 ቢልዮን ዶላር ዝግመት ሓድሽ ወፍሪ ኣብ ኣፍሪቃ ክነውፍር ተስፋ ንገብር ብምባል፣ 10 ቢልዮን ዶላር ዝበጽሕ ሰደድ ምምዋል፣ ከምኡውን 5 ቢልዮን ዶላር ተወሳኺ ልምዓታዊ ምወላ ከም ዘካየዱ እቲ ወራሲ ዓራት ንግስነት ስዑድ ዓረብ ተዛሪቡ። ወራሲ ዓራት ንግስነት ስዑድ ዓረብ መሓመድ ቢን ሰልማን ወላዲኡ ንጉስ ሰልማን ቢን ዓብደል ዓዚዝ ብሰንኪ ሕማም ከምቲ ዝድለ ክንቀሳቐስ ድሕሪ ዘይምኽኣሉ ብግብሪ ነታ ንግስነት ባዕሉ እዩ ዘመሓድራ ዘሎ። ስዑድ ዓረብ ቆጠባኣ ካብ ነዳዲ ተላቒቑ ናብ ካልኦት ዓውድታት ወፍሪ ዝሰፍሓሉ ዕድላት ንምንዳይ ዝዓለመ ራእይ 2030 ብዝብል ተበግሶ ቆጠባውን ማሕበራውን ለውጥታትን ምምሕያሻትን ጀሚራ ኣላ። ወፍሪ ስዑድ ዓረብ ሃገራት ኣፍሪቃ ዘለወን ቆጠባዊ ዕቑር ዓቕምታት ክጥቀማ ኣብ ምግባር፣ ቴክኖሎጂ ኣብ ምትእትታውን ንህዝብታተን ዕድላት ዝፈጥር ኣበርክቶ ከም ዝህልዎ ኣቦ ወንበር እቲ ሕብረት ዝኾነ ፕሬዚደንት ደሴታት ኮሞሮስ ኦስማን ጋዛሊ ኣብቲ ዋዕላ ተዛሪቡ እዩ። ኣብቲ ዋዕላ ናይ ኤርትራ፣ ኢትዮጵያ፣ ኬንያ፣ ሶማልያ፣ ናይጄርያ፣ ሩዋንዳ፣ ጅቡትን ዝርከብዎም ብዙሓት መራሕቲ ሃገራት ኣፍሪቃ ተሳቲፎም ኣለዉ። ኣብቲ ኣኼባ መግለጺ ዝሃበ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብወገኑ፣ ንግስነት ስዑድ ዓረብ ሕርሻ ሃገሩ ንምምዕባል ወፍሪ ክትገብረሉ እትኽእል ዕድላት ከም ዘሎ ገሊጹ። ስዑድ ዓረብ ስትራቴጂካዊት መሻርኽቲ ሃገሩ ምዃና ዝገለጸ ፕሬዚደንት ናይጄርያ ቦላ ኣሕመድ ቲኒቡ ብወገኑ፣ እታ ንግስነት ምስ ቀርኒ ኣፍሪቃ ዘለዋ ዝምድና ብምንኣድ ንመሰል ፍልስጤማውያን ዘለዋ መርገጺ ሞጒሱ። ወራሲ ዓራት ስዑድ ዓረብ መሓመድ ቢን ሰልማን ንመራሕቲ ኣፍሪቃ ኣብ ዘስምዖ መደረ፣ ነቲ ኣብ ልዕሊ ወሽመጥ ቃዛ ዝካየድ ዘሎ ወተሃደራዊ ወራር ንኹንኖ ክብል እዩ ተዛሪቡ። ልኡል መሓመድ ቢን ሰልማን ኣብ ዘረብኡ፣ ነዚ ኲናት እዝን ግዱድ ምዝንባልን ደው ክነብሎን ምርግጋእ ናብ ንቡር ዝምለሰሉን ሰላም ዝነግሰሉን ኩነታት ክንፈጥር ከድልየና እዩ ኢሉ። ጉጅለ ሓማስ ብ7 ጥቅምቲ ኣብ ልዕሊ እስራኤል መጥቃዕቲ ብምፍጻም 1400 እስራኤላውያን ድሕሪ ምቕታሉን ልዕሊ 240 ጅሆ ድሕሪ ምሓዙን፣ እስራኤል ኣብ ቃዛ ንልዕሊ ሓደ ወርሒ ጽዑቕ ደብዳብን ውግእን እያ ተካይድ ዘላ። ብሰንኪ እዚ ድማ 11,000 ሰባት ተቐቲሎም ኣለዉ። ገለ ሃገራት ኣፍሪቃ ንእስራኤል ዘለወን ደገፍ ክገልጻ እንከለዋ፣ ሓያለ ካልኦት ግን ነቲ ደብዳብን ኣተሓሕዛ ፍልስጤማውያንን ብሓፈሻ ይቃወማ ኣለዋ። ኣብዚ ቀረባ መዓልታት ደቡብ ኣፍሪቃ ንወተሃደራዊ ግብረ መልሲ እስራኤል ዘለዋ ተቃውሞ ንምግላጽ ኣብታ ሃገር ዘለዉ ኩሎም ዲፕሎማሰኛታታ ናብ ሃገሮም ክምለሱ ወሲና ነይራ እያ። ጫድ እውን ብተመሳሳሊ መንገዲ ወኪላ ካብ እስራኤል ናብ ሃገሩ ጸዊዓቶ ምንባራ ይዝከር። ምስዚ ኣብ ስዑድ ዓረብ ተኻይዱ ዘሎ ዋዕላ ብዝተሓሓዝ ድማ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ወራሲ ዓራት ስዑድ ዓረብ ልኡል መሓመድ ቢን ሰልማን ተራኺቡ ከም ዝዘተየ ገሊጹ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብቲ ብመንገዲ ትዊተር ዘርጊሕዎ ዘሎ ሓበሬታ፣ ምስ ወራሲ ዓራት ንግስነት ስዑድ ዓረብ ልኡል መሓመድ ቢን ሰልማን ተራኺቡ ኣብ ክልተኣውን ዞባውን ጉዳያትን ኣብ ናይ ኢትዮጵያ ልምዓታውን ቆጠባውን ጽገናን ከምኡ ድማ ሃገሩ ኢትዮጵያ ኣብቲ ዞባ ትጻወቶ ዘላ ግደ ኣመልኪቶም ከም ዝተዛተዩ ገሊጹ። ኣብይ ኣሕመድ ኣብ መግለጺኡ ቀጺሉ፣ ክልቲአን ሃገራት ብዙሕ ምትሕብባር ምትሕብባር ክገብራሉ ዝኽእላ ስትራቴጂካዊ ረብሓታት ስለ ዘለወን ነዚ ንምትግባር ላዕለዋይ ናይ ሚኒስተራት ኮሚተ ንምቋም ኣብ ምርድዳእ በፂሕና ኣለና። ኢትዮጵያ ዕዳኣ ኣብ እተመቓርሓሉ እዋን ድማ ስዑድ ዓረብ ክትሕግዛን ኣብ ናይ ጸዓት ምትሕብባርን ኣብ ናይ ፋይናንስን ወፍርን ምትሕብባራት ምርድዳእ ከም ዝገበሩ እውን ቀዳማይ ሚኒስተር ኢትዮጵያ ኣብይ ኣሕመድ ገሊጹ ኣሎ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብዚ ኣብ ስዑድያ ዝጸንሐሉ እዋን ብጀካቲ ኣብ ዋዕላ ስዑድ ዓረብን ኣፍሪቃን ምስታፉ ምስ መራሕቲ ጎረባብቲ ሃገራት ጅቡቲ፣ ሶማልን ክራኸብ እንከሎ ምስ መራሕቲ ታንዛንያን ሩዋንዳን እውን ዝርርብ ኣካይዱ ምህላው ይፍለጥ። እቲ ስዑድ ዓረብ የአንጊዳቶ ዘላ ፈላሚ ዋዕላ ኣፍሪቃን ስዑድ ዓረብን እታ ብነዳዲ ሃብታም ዝኾነት ንግስነት ኣብታ ብባህርያዊ ጸጋታት ዝተዓደለት ኣህጉር ኣፍሪቃ ዘለዋ ተገዳስነትን ረብሓታትን ዝእመት እዩ። ኣብ ዝቐረበ ዓመታት ቆጠባዊ ምትእስሳር ስዑድ ዓረብን ኣፍሪቃን እናዓበየ ክመጽእ ምጽንሑ ጸብጻባት ዝሕብሩ ኮይኖም፣ መንጎ ስዑድ ዓረብን ኣህጉር ኣፍሪቃን ዘሎ ንግዳዊ ምልውዋጥ ድማ ልዕሊ 18 ቢልዮን ዶላር እዩ ዝግመት። ኣብዚ እዋን ብድምር ኣስታት 50 ዝኾና ኩባንያታት ስዑድ ዓረብ ኣብ ኣፍሪቃ ኣብ ዝተፈላለየ ዓውድታት ወፍሪ ገይረን ዝሰርሓ ኮይነን፣ ኣብ ዝሓለፈ 10 ዓመታት ከኣ ንግስነት ስዑድ ዓረብ ኣብ ኣፍሪቃ ዘካየደቶ ወፍሪ ልዕሊ 12 ቢልዮን ዶላር እዩ ዝበጽሕ። ስዑድ ዓረብ ብጀካቲ ብ10 ሕዳር፣ ብ11 ሕዳር እውን ዋዕላ ሃገራት ዓረብን ሕብረት ኣፍሪቃን ከተአንግድ መደብ እኳ እንተነበረ፣ እቲ ንመበል ሓምሻይ ግዜ ክካየድ ተሓሲቡ ዝነበረ ዋዕላ ዓረብን ኣፍሪቃን ግን ብሰንኪ እቲ ኣብ ቃዛ ዝተፈጥረ ቅልውላው፣ ከምኡውን ብሰንኪ እቲ ኣብ መንጎ ሃገራት ኣፍሪቃ ብዛዕባ እቲ ጉዳይ ተፈጢሩ ዘሎ ምምቕቓል ንዘይተወሰነ እዋን ከሰጋግር እዩ ተወሲኑ። ኣብ ክንዲ እቲ ኣብ መንጎ ሃገራት ዓረብን ሃገራት ሕብረት ኣፍሪቃን ክካየድ ተሓሲቡ ዝነበረ ዋዕላ ድማ ህጹጽ ኣኼባ ሃገራት ዓረብ ክካየድ ኮይኑ፣ ድሮ እውን ወራሲ ንግስነት ስዑድ ዓረብ ልኡል መሓመድ ቢን ሰልማን ኣብ ርእሰ ከተማ እታ ሃገር ሪያድ ኣብ ዝርከብ ማዕርፎ ነፈርቲ ድሕሪ እቲ ምስ መራሕቲ ኤርትራን ኢትዮጵያን ዝተሳተፍዎ ዋዕላ ኣፍሪቃን ስዑድ ዓረብን ምስታፉ ንከም መራሕቲ ቀጠር ዝርከብዎም ላዕለዎት መራሕቲ ሃገራት ዓረብ ክቕበል ውዒሉ ኣሎ። እዚ ኣብ ስዑድ ዓረብ ክካየድ ተወጢኑ ዘሎ ህጹጽ ኣኼባ ሃገራት ማሕበር ዓረብ ብዛዕባ እቲ ኣብ ቃዛ ዘሎ ኩነታት ክዝቲ እዩ። ከም ዝፍለጥ ኤርትራ ብተዓዛብነት ደረጃ ኣባል ማሕበር ሃገራት ዓረብ እያ። ምስዚ ዋዕላ ተተሓሒዙ እውን ኣኼባ ውድብ እስላማዊ ምትሕግጋዝ ክካየድ ኮይኑ፣ ኣብቲ ኣኼባ ከኣ ፕሬዚደንት ኢራን ኢብራሂም ረይሲ ክሳተፍ ትጽቢት ይግበረሉ። መብዛሕትአን ሃገራት ዓረብ ኣብዚ እዋናዊ ኩነታት እስራኤልን ሓማስን ተሪር መርገጺ ብዘይምውሳደን ዝተፈላለየ ነቕፌታ ክቐርበለን ዝጸንሐ ክኸውን እንከሎ፣ እዚ ኣብ መንጎ ሃገራት ዓረብን ከምኡውን ኣብ መንጎ እስላማውያን ሃገራት ዓለም ዝካየድ ኣኼባ ከኣ ዘሕልፎ ውሳነታት ብኣግኡ ልዑል ትኹረት ረኺቡ ኣሎ። ይኹን እምበር ስዑድ ዓረብ ነቲ ኣብ መንጎ ሃገራት ሕብረት ኣፍሪቃን ሃገራት ዓረብን ክካየድ ተመዲቡ ዝነበረ ዋዕላ ሰሪዛ፣ ኣብ ክንድኡ ፈላሚ ዋዕላ መራሕቲ ሃገራት ኣፍሪቃ ምስ ስዑድያ ብዝብል ዋዕላ ክተካይድ ምውሳና ንደገፍ ኣፍሪቃ ንምኽሳብ ወይ ንሃገራት ኣፍሪቃ ንዘይምቕያም ዝወሰደቶ ውሳነ እዩ ዝብል ትንታነታት ይወሃብ ኣሎ። ሚኒስትሪ ወጻኢ ጉዳያት ስዑድ ዓረብ ነቲ ኣብ መንጎ ሃገራት ሕብረት ኣፍሪቃን ሃገራት ማሕበር ዓረብን ክካየድ ተመዲቡ ዝነበረ ዋዕላ ከም ዝተሰረዘ ኣብ ዘፍለጠሉ መግለጺ፣ እቲ ኣብቲ ዞባ ተፈጢሩ ዘሎ ፖለቲካዊ ምዕባለታት ነቲ ኣብ መንጎ ዓረብን ኣፍሪቃን ዘሎ ሽርክነት ከይጸልዎ ምእንቲ ምስ ሰክሬታርያት ማሕበራት ሃገራት ዓረብን ኮሚሽን ሕብረት ኣፍሪቃን ብምውህሃድ እቲ ኣብ ልምዓትን ቆጠባዊ ጉዳያትን ዘተኮረ ኣኼባ ንዘይተወሰነ እዋን ተወንዚፉ ኣሎ እዩ ኢሉ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።